ስለዚ እቲ ሽማግለ፣ ኣንቱም ሽማግለታት ዘለኹም ሕጂ ነቲ ሕብረተሰብና፣ እቲ ኣፍ ደገና ጋህ ኣቢልኩም ኣይትግደፍዎ። እቲ ዳረት መዕፀዊ ግበርሉ። ከምኡ ድማ ነዞም ተኣሽሙ ነቶም መንእሰያት ንዓቶም እንዳበልኩም እንዳዓለምኩም፣ ምዘረባ ከይኮነስኒ ሓታ ኣብቲ ተኣሽሙ ኣብቲ ሙጅተማዓትኩም ከሎ ክርከበሉ። ኣነ ካብቲ ዘይርስዖ፣ ብሕልፊ ኣባና ንእሽተይ ቆልዓ ተኮይኑ ኣወለን ኣይእትውኻን እዮም። ዓበይቲ ኣለዉ ኪድ ውፃእ እዮም ዝብሉኻ። ኣነ እዚ ድማኒ እወ ብሓደ ወገን ይምክን፣ ብንእሽተይ ኣረኣእያ ተሪኦሞ ምእንትን ካይርብሽ ወይ ምእንትን ደየድሊ ዘረባ ካይዛረብ ኢሎም ኮኑ። ላኪን ክርዳእና ዘለዎ ከምዚ ኣመሰለ ጉዳይ ንሕና ነቶም ደቅና ክንክልክሎም ከለና እንታይ ንብሎም ኣለና ማለት ኣይትመሃሩ ንብሎም ኣለና። ሊኣኑ እዚ ቆልዓ እዚ ኣብ ቅድመይ ኮይኑ እንድሕር ዘይተጋገየ፣ እንድሕር ብድሕረይ ተጋግዩ ከእርሞ ኣይክእልን እየ።